ካብ ስቱድዮ ኒውስሩም ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና፣ ከመይ ትቕንዩ? ከምቲ ልሙድ ኣብ ውሽጢ ሰሙን ካብ ዝነበሩ ዓበይቲ ሃገራውን ኣህጉራውን ፍጻሜታት ከነቕርበልኩም ተዳሊና ኣለና። ክሳብ ፍጻመ ኣቐዲምና ንምክትታልኩም ብኽብሪ ንዕድም። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ኣዲስ ኣበባ ወግዓዊ ምብጻሕ ፈጺሙ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ካብ ሰሉስ 26 ሰነ ኣብ ኣዲስ ኣበባ ዝገበሮ ናይ ክልተ መዓልታት ዑደት ፈጺሙ ተመሊሱ። ላዕለዋይ ልኡኽ ኤርትራ ኣብ ዑደቱ ካብ ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ዝተላእከ ናይ ጽሑፍ መልእኽቲ ኣረኪቡ። ላዕለዋይ ልኡኽ ኤርትራ ብዘይካዚ ምስ ቀዳማይ ሚኒስተር ኣብይ ኣሕመድን ካልኦት ሰበ ስልጣንን ኣብ ህሉው ኩነታት ዝምድናታት ክልቲአን ሃገራትን ብሩህ መጻኢኡን ሰፊሕ ምይይጥ ኣካይዱ። ቀዳማይ ሚኒስተር ኣብይ ኣሕመድ ብወገኑ ንክብሪ ላዕለዋይ ልኡኽ ኤርትራ፣ ሰፊሕ ተሳትፎ ሰበ ስልጣን መንግስትን ሃገርን ከምኡውን ክፍልታት ሕብረተሰብ ኢትዮጵያ ዝነበሮ ሕውነታዊ ናይ ድራር እንግዶት ገይሩ። ላዕለዋይ ልኡኽ ኤርትራ ብተወሳኺ ኣብ ሃዋሳ ኣብ ዝርከብ ኢንዱስትሪያዊ ፓርክ ዑደት ኣካይዱ። ልኡኽ ኤርትራ ኣብ ምምላሱ ካብ ቀዳማይ ሚኒስተር ኣብይ ኣሕመድ ናብ ፕሬዚደንት ኢሳያስ ኣፈወርቂ ዝተላእከ ናይ ጽሑፍ መልእኽቲ ተቐቢሉ። ኣብ ዞባ ዓንሰባ ኣስታት 60,000 ሄክታር ብዘመናውን ባህላውን ኣገባብ ይሕረስ ከም ዘሎ ጨንፈር ሚኒስትሪ ሕርሻ እቲ ዞባ ክሕብር እንከሎ፣ ሕማም ዓሶ ኣብቲ ዞባ ድማ ኣብ ደረጃ ምጥፋእ ከም ዝበጽሐ ተገሊጹ። ካብቲ ዝተጠቕሰ መሬት 55 ሚእታዊት ንኣእካል፣ 15 ሚእታዊት ድማ ንጥረታት ምዃኑ ዝሓበረ እቲ ጨንፈር፣ እቲ ዝተረፈ ፉልን ካልኦት ናይ ቅብኣ ኣዝርእትን ከም ዝዝራእ ኣፍሊጡ። ሓረስቶት ኣብ ምዕቃብ ማይን ሓመድን ክገብርዎ ዝጸንሑ ንጥፈታት በቲ ሓደ ወገን፣ ዝናብ ኣዝመራ ኣብ ኩሉ ከባቢታት ብምህራሙ፣ ከምኡውን ሚኒስትሪ ሕርሻ ብዛዕባ ዝንቕ ኣዝርእቲ፣ ምቅያር ኣዝርእቲ፣ ዑደት ኣዝርእቲ፣ ምክልኻል ባልዓትን ሕማማትን ንሓረስቶት ክህቦ ዝጸንሐ ኣስተምህሮታት ድማ በቲ ካልእ፣ ሓረስቶት ምድላዋቶም ብእዋኑ ኣጻፊፎም ማሕረሶም ክጅምሩ ከም ዘኽኣሎም ገሊጹ። እቲ ጨንፈር ንሕማማትን ደርቅን ዝጻወርን ብርኩት ምህርቲ ዝህብን ምሩጽ ዘርኢ ንሓረስቶት ዓዲሉ ምህላዉ ብምሕባር ድማ፣ ሓረስቶት ረብሕኡ ተገንዚቦም ቀዳምነት ሂቦም ክጥቀምሉ ኣተሓሳሲቡ። ኣብ መወዳእታ፣ ሓረስቶት ምስ ተርእዮታት ሓደስቲ ባልዓት ካብ ምዝራእ ክሳብ ምሕፋስ ምህርቲ ካብ ሕርሻኦም ከይተፈልዩ ክከታተሉ፣ ተጻባእቲ ተርእዮታት ወይ ሕማማትን ባልዓትን ምስ ዝኽሰቱ ከኣ ኣብ ከባቢኦም ንዝርከቡ ኣካላት ሚኒስትሪ ሕርሻ ብቕልጡፍ ክሕብሩ ተላብዩ። ካብቲ ዞባ ከይወጻና ንቕሓት ህዝቢ ኣብ ምክልኻል ጠንቅን ሳዕቤናትን ሕማም ዓሶ ብምብራኹ፣ ቀረብ መድሃኒትን መመርመሪ መሳርሒታትን ብምምልኡ፣ ከምኡውን ናምሳ ብሰፊሑ ብምዝርግሑ፣ እቲ ሕማም ኣብዚ እዋንዚ ናብ ደረጃ ምጥፋእ ከም ዝበጽሐ ተገሊጹ። ብምውሃድ ዝተፈላለዩ ኣካላት ንዝተሰላሰለ ዕማማት ንምግምጋምን ኣብ መጻኢ ዝትግበር ዕዮ ንምንዳፍን ኣብ ከተማ ከረን ኣብ ዝተኻየደ ርክብ፣ እቲ ተመዝጊቡ ዘሎ ዓቢ ዓወት ተራ መሻርኽትን ሕብረተሰብን ዕዙዝ ምንባሩ ክጥቀስ እንከሎ፣ ንምጥፍኡ ኣብ ዝካየድ ጻዕሪ እቲ ውህደትን ምትሕብባርን ብዝለዓለ ክድፍኣሉ ምዃኑ ተሓቢሩ። ኣብቲ ርክብ ኣብ ዝቐረበ ጸብጻብ፣ ሕማም ዓሶ ኣብ ንኡስ ዞባታት ገለብ፣ ሓልሓል፣ ዒላ በርዕድን ዓተክሌዛንን ኣብ ደረጃ ምጥፋእ ከም ዝበጽሐ፣ ኣብ ዝተረፉ ንኡስ ዞባታት ከኣ ኣብ ቅድመ ምጥፋእ ከም ዝርከብ በሪሁ። ብመሰረት ዝቐረበ ጸብጻብ፣ ኣብ 1998 ብደረጃ ዞባ በቲ ሕማም ካብ ዝተለኽፉ ልዕሊ 97,063 ከም ዝሞቱ፣ ኣብ 2017 ግን ቁጽሪ ሕሙማት ናብ 1600 ከንቆልቁል እንከሎ፣ መጠን ሞት ናብ ባዶ ከም ዝወረደ በሪሁ። ዘኽታማት ቆልዑ ብባህልን ክብርታትን ሕብረተሰቦም ተኾስኪሶም ብርእሰ ተኣማንነት ክዓብዩ ብዕዙዝ ተራኮም ሓያል ጻዕሪ ይካየድ ከም ዘሎ ሚኒስትሪ ዕዮን ሰብኣዊ ድሕነትን ገሊጹ። እቲ ሚኒስትሪ ኣብ ትሕቲኡ ንዝእለዩ ዘኽታማት ቆልዑ ካብ ተነጽሎ ተጋላጊሎም ብስድራ ቤታዊ መልክዕ ንኽዓብዩን ኣብቲ ዝድለ ደረጃ ንኽበጽሑን ኩለንትናዊ ናብዮት ከም ዝግበረሎም እዩ ኣረዲኡ። ኣብ ምእላይ ዘኽታማት እቲ ሚኒስትሪ ዝኽተለን ሓሙሽተ ስትራተጂታት ከም ዘለዋ፣ ንሳተን ድማ መቕርብ ኣናዲኻ ምውጋን፣ መቕርብ ንዘይተረኽቦም ብቕዓትን ቅሩብነትን ሓተትቲ ጥቡነት ብምርግጋጽ ብሕጋዊ መልክዕ ምርዓም፣ ብሞግዚትነት ከም ወላዲ ኮይኖም ክሳብ ዓቕሞም ዘፍቅዶ ምስ ዝኣልዩ ምጽጋዕ፣ ከምኡውን ስድራ ቤታዊ ክንክን ዝገብር ጉጅለ ቆልዑ ብምቋም ምንባይ ምዃነን እቲ ሓበሬታ ኣረዲኡ። ብስድራ ቤታዊ መልክዕ ንዘኽታማት ምእላይ መንግስቲ ምስ ምምሕዳራትን ከምኡን ብምውህሃድ ኣብ 1997 ኣብ መንደፈራን ደቀምሓረን ከም ዝጀመሮ፣ ኣድማዕነቱ ተራእዩ ድማ ኣብ ኩለን ዞባታት ብጠቕላላ 300 ዘኽታማት ዝሓቖፋ 22 ጉጅለታት ከም እተኸፍታ ዝጠቐሰ እቲ ሓበሬታ፣ ኣብ 2018 ግን እቶም ተኣለይቲ ናብ ስድራ ቤታት ተጸጊዖም ነብሶም ዝኽእሉሉ መደባት ስለ እተገብረሎም፣ ኣብ ኣርባዕተ ዞባታት ን67 ዘኽታማት ዝኣልያ ሸውዓተ ጉጅለታት ጥራይ ከም ዝተረፋ ገሊጹ። ኣብ ዞባታት ሰሜናውን ደቡባውን ቀይሕ ባሕሪ፣ ህዝቢ ነቶም ዘኽታማት ናይ ምእላይ ምሉእ ሓላፍነት ስለ ዝወሰደ፣ እተን ቆይመን ዝነበራ ጉጅለታት ከም እተዓጽዋ ድማ ብተወሳኺ ኣብሪሁ። ኣብ ስድራ ቤታዊ ክንክን ጉጅለ ቆልዑ ዝእለዩ ናይ ዕድመ ድሩትነት ከም ዘይብሎም፣ ኣብ ከባቢኦም ዝርከብ ከም ድማ ኣብ ኩሉ ማሕበራዊ መዳያት ትምህርቶም ይኹን ካልእ መሰላቶም ብንጥፈት ከም ዝዋሳእ ብምሕባር ድማ፣ ብድሌቶም ነብሶም ክኽእሉ ንዝሓቱ መትከሊ እግሪ ደገፍ ከም ዝግበረሎም ኣነጺሩ። ማሕበር ድሕነት ትራፊክ ጽርግያ ኤርትራ፣ ድሕነት ትራፊክ ጽርግያ ሓላፍነት ኩሉ ዜጋ እዩ ኣብ ትሕቲ ዝብል ቴማ ብ23 ሰነ ሳልሳይ ሓፈሻዊ ጉባኤኡ ኣቃኒዑ። ብዛዕባ እዝን ንጥፈታት ናይቲ ማሕበርን መብርሂ ንምርካብ ንኣቦ መንበር እቲ ማሕበር ኣቶ እስቲፋኖስ ሃብተማርያም ኣብ ስቱድዮና ዓዲምናዮ ኣለና። ፈለማ ዕድሜና ብምኽባርካ ብስም ተኸታተልትና ኣመስግነካ ኣቶ እስቲፋኖስ። ማሕበር ድሕነት ትራፊክ ጽርግያ ኤርትራ መዓስ እዩ ተመስሪቱ? ንምንታይ ዕላማኸ? ማሕበር ድሕነት ትራፊክ ጽርግያ ኤርትራ መቐጸልታ ናይ ብኮሚቴ ዝነጥፍ ዝነበረ ተመሳሳሊ ዕማምን ዝነበሮ፣ ኣብ 1995 ዝቖመ ኮሚቴ መተካእታ ኮይኑ እዩ ተቆይሙ። እቲ ኮሚቴ ብዙሕ ስራሓት ኣሰላሲሉ እዩ ብግዚኡን ብእዋኑን። ዳሕራ ግን ብዝሓየለ ክነጥፍ ምእንቲ ተባሂሉ ማሕበር ድሕነት ትራፊክ ጽርግያ ኤርትራ ኣብ 2009 ዓመተ ምህረት ብደረጃ ማሕበር ሕግታቱ ሓንጺጹ ኣብ ትሕቲ ጽላል ሚኒስትሪ መጓዓዝያን መራኸቢታትን በዓል መዚ መጓዓዝያ ምድሪ ኮይኑ ተመስሪቱ ማለት እዩ። ኣብ ዝሓለፈ ናይ ስራሕ ግዜኡ ከኣ ብዙሕ ስራሓት ኣሰላሲሉ ኣሎ ክንብል ንኽእል። እቲ ቀንዲ ዕላማ ናይቲ ማሕበር ምጉዳል ሓደጋታት ትራፊክ ጽርግያ ኮይኑ፣ ኣብኡ እውን ኣብ ዓውድታት ሓደ ሓደ ወረቓቕቲ ክቐርቡ ስለ ዝግባእ፣ ጎስጎስትን ሓበርትን ወረቓቕቲ ክቐርቡ ስለ ዝግባእ፣ ብኡ መሰረት ነቶም ወረቓቕቲ ኣለሊኻ እውን ገምጋምካ ምክያድ ስለ ዝነበረ፣ ብኡ መንገዲ እዩ እቲ ኣኼባ ማለት እቲ ሓፈሻዊ ጉባኤ ተወዲቡ። እዚ ማሕበር እዚ ብመሰረት ሒዝዎ ዝተበገሰ ዕላማ ንጥፈታቱ ከመይ ከሰላስል ጸኒሑ? ኣብ ውሽጢ እዚ ከባቢ 10 ዓመታት ከ እንታይ ዝጭበጥ ስራሕ ኣሰላሲሉ ኣሎ? እቲ ቀንዲ ንጥፈታቱ ኦፍ ኮርስ ጎስጓሳዊ ሓበሬታታት ምስግጋር እዩ። ህዝቢ ከኣ ንዕኡ ፈሊጡ ዋናን ባዕሉ ክከላኸሎን ኣፍልጦ ሃልዮ ከኣ ኩሉ ብኡ ዝድለ ከማልእን ተባሂሉ ኣስተምህሮታት ክቐስም ምእንቲ እሞ ንቕሓት ደሊቡ ከኣኒ ኣብ ሓደጋታት ትራፊክ ጽርግያ ምንካዩ ክዋሳእ ምእንቲ፣ ብንጥፈት ምእንቲ ክዋሳእ ተባሂሉ እዩ እቲ ቀንዲ ዕላማታቱ። ስለዚ ኣብ ዝሓለፈ 10 ዓመታት እንድሕር ደኣ ርኢና፣ እዚ ማሕበር ናይ ብሓቂ ዓበይቲ ጉዳያት፣ ዓበይቲ ንጥፈታት ኣሰላሲሉ ክንብል ንኽእል። እታ መጀመርያ ዝሰርዓ እንታይ እያ? ካብ ኪንደርጋርደን ጀሚርካ፣ ካብቲ መባእታዊ ቤት ትምህርቲ ጀሚርካ ኣፍልጦ ምእንቲ ክህሉ ኣብ ቤት ትምህርትታት እዩ ወፍሪ ኣካይዱ። ኣብያተ ትምህርቲ ካብ ኪንደርጋርደን ክሳዕ ካልኣይ ደረጃ ዘሎ ንቕሓት ክህሉ፣ ክፈልጥ ምእንቲ እቲ ተማሃራይ ኣብኡ ዘሎ ኩሉ ብኸመይ ከኣኒ ክከላኸሎ ይኽእል ተባሂሉ ካብ ምስጋር ጽርግያ ጀሚርካ ክሳዕ ኩሉ ክስዕብ ዝኽእል ሓደጋታት ምስ ናይ ትራፊክ ሕግታት ብምስናይ ኣስተምህሮ ሂቡ ማለት እዩ። ቀጺሉ ኣብ መሳገሪ ኣጋር እዩ ነጢፉ ማለት እዩ። ኣብዚ ዜብራ ክሮሲንግ መሳገሪ ኣጋር ኣብ ሃገርና ከም ትፈልጥዎ ኩሉ ሰብ ከም ድሌቱ ብዝኾነ መንገዲ ይሳገር። ዋላ ማኪና እውን ነቲ ኣጋር ቀዳምነት ኣይህብን። ከሚታት እዚ ንቕሓታት እዚ ይጎድሎ ስለ ዝነበረ ተባሂሉ ሓደ ውዱእ መጽናዕቲ ብምድላው ኣብ እዚ ናይ መሳገሪ ኣጋር ከም ፕሮጀክት ተሰሪሕሉ ኣብ ሙሉእ ከተማ ኣስመራን ኣብ ካልእን ብምሉኡ ከመይ ጌርካ ክሳገር ከም ትኽእል ጽርግያታት፣ ኣብ ዜብራ ክሮሲንግ ዝኣተወ ሰብ ወይ ድማ ኣብቲ መሳገሪ ኣጋር ኣብቲ ሕንጻጻት ኣብኡ ምስ ኣተወ ሰብ ቀዳምነት ንዕኡ ክወሃቦ ከም ዝኾነ፣ መራሕቲ መካይን ኣብ ኩርናዓት ወይ ድማ ኣብቲ ክሮሲንግ ክበጽሑ ክኸሉ ከለዉ ዝግታ ክገብሩ ከም ዘለዎም፣ ቀዳምነት ንኣጋር ክህቡ ከም ዘለዎም ተባሂሉ ብሰፊሑ ተሰሪሕሉ ናይ ብሓቂ ከኣ ሓደ ድዕውት ፕሮጀክት ተባሂሉ ክውሰድ ይከኣል ማለት እዩ። እቲ ዝቐጸለ ኣብ መቐነት ድሕነት ማለት እዩ፣ ሴፍቲ ቤልት ዝብሎም። ሕጂ ኣብ ሃገርና ዳርጋ ዝውቱር ኣይነበረን እዚ። ዋላ እንተሃለወ እቲ ሴፍቲ ቤልት እንተሃለወ ኣይግበርን እዩ ነይሩ። ሕጂ ግን ሕጊ እውን ኣብ ሕጊ ናይ ትራፊክ እውን ስለ ዝኣተወ ኣገዳዲ ከኣ ስለ ዝኾነ ህዝቢ እውን ብንቕሓት ተረዲእዎ ክገብሮ ስለ ዝግባእ ተባሂሉ ነዚ እውን ጽሑፋት ኣዳሊኻ ከም ፕሮጀክት ተሰሪሕሉ ብግቡእ ተዘርጊሑን ኣብ መወዳእታ ከኣኒ ክተርር ከም ዘለዎ ተኣሚኑሉ ንህዝቢ ብኸምኡ ተጎስጒሱ ናይ ብሓቂ ከኣ ሓደ ካብቲ ዕዉት ፕሮጀክት ክበሃል ይከኣል ክሳዕ ሕጂ ልዕሊ 70፣ 75 ካብ ሚእቲ ኣብ ተግባር ዝወዓለ እዩ ኢልና ንኣምነሉ ፕሮጀክት ተሰሪሑ ማለት እዩ። ራብዓይ እዚ ናይ ሪፍሌክተር ፕሮጀክት ዝበሃል እዩ። ኣንጸባራቒ። እዚ ኣንጸባራቒ ዝበሃል ሰኣን ተረኣይነት፣ ብፍላይ ኣብ ጸልማት ሰኣን ተረኣይነት ከጋጥም ዝኽእል ሓደጋታት ብቐሊሉ ከነወግዶ ወይ ድማ ተጠንቂቕና ከነጉድሎ ንኽእል እዩ። ብዙሕ ግዜ ሓደጋታት ካብ 60 ክሳዕ 70 ካብ ሚእቲ ገለታት ኣብ ጸላም እዩ ዝፍጸም እዩ ዝበሃል ዘሎ እዚ ሃገርና። ሕጂ እዚ ሰኣን ተረኣይነት ዝፍጸም ሓደጋታት ስለ ዝኾነ ንእሽተይ ሪፍሌክተር ብምጥቃም ተረኣይነት ክፈጥር ስለ ዝኽእል እዚታት ናይ ግድነት ክትግበር ኣለዎ ተባሂሉ እዚ እውን ሓደ ውዱእ መጽናዕቲ ተወሲዱ ከም ፕሮጀክት ናይ ብሓቂ ዓብዪ ዕማም ተሰሪሑ ኣሎ ክንብል ንኽእል። ኣብ ንጥፈታትኩም ከ እቶም ቀንዲ ብድሆታት ኣየኖት እዮም? ሓደ ቤት ጽሕፈት ንዓና ዝኸውን ቤት ጽሕፈት ኣለና ክንብል ንኽእል ኢና። ቤት ጽሕፈት ተባሂሉ ተዋሂብና ኣብኡ ጽንሑ ኢና ተባሂልና ዘለና። እቲ ቤት ጽሕፈት ግን ምስዚ ናይ ማሕበር ኣካይዳን ዓቕምን ፈጺሙ ዝሳነ ኣይኮነን። ስለዚ እዚ ቤት ጽሕፈት እዚ ክቕየረልና ብዙሕ ግዜ ሓቲትና ክሳዕ ሕጂ መልሲ ኣይረኸብናን ኣለና። ኣብ ተስፋ ንገብር ሕጂ ሓደ ውዱእ መልስታት ክንረክብ ንጽበ ኣለና። ካብኡ ዝተረፈ እቲ ቀንዲ ብድሆታትና ዝበሃል እዚታት እዩ። እቶም መሻርኽቲ ከምቲ ክነጥፍዎ ዝግብኦ ኣይነጥፉን። ውልዕ ጥፍእ እንዳኾነ ስለ ዝኸይድ ዘሎ እሱ እዩ ቁሩብ እምበር ካልእ ደሓን ኢና ክንብል ንኽእል ኢና። ኣብ 2005 ኣብ ድሕነት ትራፊክ ጽርግያ ዘተኮረ ፈላሚ ሃገራዊ ዋዕላ ተኻይዱ ምንባሩ ዝፍለጥ እዩ። ኣብ ንጥፈታት ማሕበር እንታይ ሓገዝ ወይ ድርኺት ነይርዎ እዚ ዋዕላ እዚ? ሓደ እቲ ኮሚቴ፣ እቲ ክሰርሕ ዝጸንሐ ኮሚቴ ናይ ስራሕ ግዜኡ ኣኪሉ ብኻልእ ብሓድሽ ኮሚቴ ክትካእ ነይርዎ። ተወሳኺ ከኣኒ ከምዚ ኣቐዲምና ዝጠቐስናዮ ናህና ዝኣመሰለ ወረቓቕቲ እውን ቀሪቦም ኣብኡ። ኣብኡ ሽዑ ናይ ብሓቂ ውዕዉዕ ዝኾነ ወረቓቕቲ፣ ናይ ኣገዳሲ ዝኾነ ወረቓቕቲ ቀሪቡ ነይሩ። ሓላፍነት ዘሰክም ንብዙሕ፣ እዚ ስራሕ ክቕጽል እንድሕር ደኣ ኮይኑ እውን ኩሉ ህዝቢ ኣይምልከተንን እዩ ዝብል ስለ ዘየለ፣ ከምቲ ኣብ ጭርሖና ጠቒስናዮ ዘለና፣ ድሕነት ትራፊክ ጽርግያ ሓላፍነት ኩሉ ዜጋ እዩ ትብል ስለ ዝኾነት፣ ኣይምልከተንን እዩ ዝብል ስለ ዘየሎ፣ ኩሉ ብተገዳስነት ብንጥፈት ክዓየሉ ምእንቲ ተባሂሉ፣ እቲ ክስዕብ ዝጸንሐ ሓደጋታት ብኸመይ ክንከላኸሎ ንኽእል፣ እንታይ እንታይ እዩ ጠንቂ ሓደጋታት ተነጺሩ ኣብቲ ሓፈሻዊ ጉባኤ ተዘትዩሉ፣ ኣብ መወዳእታ ከኣኒ ናብታ ቀጺላ ነቲ ማሕበር ክትመርሕ ዝተመርጸት ኮሚቴ ተሰጋጊሩ ማለት እዩ። ስለዚ ኣብዚ እውን ሓደ ዕዉት ስራሕ ተሰሪሑ ነይሩ ክንብል ንኽእል። ምኽንያቱ እዛ ኣብ 2005 ስራሕ ዝዛዘመት ኮሚቴ እያ እታ ቀዳመይቲ ተመሪጻ ነቲ ማሕበር ከተካይዶ ዝጸንሐት። ሓደጋታት ትራፊክ ንምንካይ ንቕሓትን ኣፍልጦን ሕብረተሰብ ብሓፈሻ፣ ተጠቀምቲ ጽርግያ ድማ ብፍላይ ክብ ምባል እቲ ቀንዲ ረቋሒ ምዃኑ ኣየማትእን እዩ። ብቐንዱ እውን እቲ ቀንዲ ዕላማ ናይዚ ማሕበር እዚ ንሱ እዩ። ኣብዚ መዳይ እዚ እቲ ክግበር ዝጸንሐ ውጽኢቱ ከመይ ይግምገም? ውጽኢት የብሉን ክንብል ኣይንኽእልን ኢና። ኣቐዲምና እቲ ገለገለ ፕሮጀክትታት ምስ ረኣናዮ፣ ኣብ ዝገምገምናዮ፣ ውጽኢታዊ ነይሩ ክንብሎ ንኽእል ኢና፣ ንመብዛሕትኡ እኳ እንተደይኮነ። ግን ሕጂ ንኣብነት እዚ ናይ መሳገሪ ኣጋር ንብሎ ዘለና ሕጂ ኣዝዩ ኣሸጋሪ እዩ። ህዝቢ ንቕሓቱ ኣማዕቢሉ ባዕሉ ክገብሮ ክፍጽሞ ዝግብኦ እዩ። ብፍላይ መራሕ ማኪና። መራሕ ማኪና ንኣጋር ቀዳምነት ክህብ ከም ዘለዎ ብተሪር ብዙሕ ግዜ ተነጊሩ፣ ክሳዕ ሕጂ ግን ይትግበር ኣሎ ኢልና ክንዛረብ ኣይንኽእልን ኢና። ኩሉ ግዜ ንሕና ዓመት ዓመት ንወጽእ ኣለና። ዓመት ዓመት ንሓደ ወርሒ ዝኸውን ነዛ ስራሕ እዚኣ ንሰርሓ ኣለና። ፖሊስ ትራፊክ ኣብ ዓመት ኣርባዕተ ግዜ ንኻልእ ስርሖም ኣማእኪሎም ናዚኣ እውን ኩሉ ግዜ ይፍጽምዋ እዮም ማለት እዩ። ጎስጓሳዊ ኣስተምህሮ ወሃብ እዩ። ኣብ ኣብያተ ትምህርቲ፣ ኣብ ዝኾነ ኣኼባታት ኸይድ እዩ። ብኣና፣ ብፖሊስ ትራፊክ ብዙሕ ግዜ ይግበር። ኣፍልጦ ኣሎ የለን ክትብል ኣይትኽእልን ኢኻ። ግን ሸለልትነት ዝበሃል ከኣ ኣሎ ልዕሊ ኩሉ። ስለዚ እዚታት እዩ እቲ ጸገም ዝፈጥር ዘሎ። ካብኡ ዝተረፈ ምስ ግዜ፣ ምስ ምዕባለ እዩ ክመጽእ ዘለዎ ኩሉ ብሓጺሩ። ምስ ምዕባለ ሓላፍነታውያን ክንከውን ክንክእል ኣለና ኢልካ እንድሕር ደኣ ናይ ብሓቂ ተረዲኡካ ባዕልኻ ኢኻ ነቲ ሓደጋታት ከተጉድሎ ወይ ድማ ክትገትኦ ትኽእል ዝብል እምነት ስለ ዘለና ከይረብረብካ ምጉስጓስ እዩ። ኣብ መወዳእትኡ እሳ ጥራሕ እያ እታ ከተኺደና ትኽእል። ዝተኻየደ መጽናዕቲ እንተሎ ወይ ድማ ካብ ሕሉፍ መዛግብቲ እቶም ቀንዲ ጠንቅታት ሓደጋታት ኣየኖት እዮም? ንምግትኦም ከ እንታይ እዩ ክግበር ዘለዎ? ጠንቂ ናይ ሓደጋ ዝበሃል ሰብ እዩ። ጠንቅታት ናይ ሓደጋ ካልኦት የለውን ማለት ኣይኮነን። ቴክኒካዊ ዘይምብቕዓት ናይ ማኪና ክኸውን ይኽእል። ቴክኒካዊ ብቕዓት ናይ ጽርግያታት ክኸውን ይኽእል፣ ዘይምብቃዕ ናይ ጽርግያታት ክኸውን ይኽእል። እዚ ግን ብተዛማዲ ንኡስ እዩ። እቲ ቀንዲ ጠንቂ ሰብ እዩ። ሰብ ከኣ ገሊኡ ኣፍልጦ፣ ዝኣክል ኣፍልጦ ዘይብሉ ክኸውን ይኽእል። ገሊኡ ብመስተ ክኸውን ይኽእል። ገሊኡ ከምዚ ንብሎ ዝጸናሕና፣ ሽዑ ሓድሽ ምጽእ ኢሉ ማኪና ክዝውር ዝደሊ መሊኡ እዩ። እቲ ምስ ግዜ ክምዕብል ዝግብኦ ተመክሮ ኣብኡ ከይበጽሐ ኣብ ናህርታት ይኣቱ። ስለዚ ሓደ እቲ ክቱር ናህሪ እዩ። እዚኣቶም ተደሚሮም ግና መወዳእታ ምንታይ እዮም ዝወስዱና? ኣብ ሸለልትነት። ኩሉ ሸለልትነት እዩ ኣብ መወዳእታ። ሰቲኻ ማኪና ምዝዋር ሸለልትነት እዩ። ደይምብቃዕ ሸለልትነት እዩ። ደይብቑዕ ከለኻ ናህሪ ዝበሃል እሱ ንባዕሉ ሸለልትነት እዩ። ምኽንያቱ ንማኪና ክትቆጻጸራ ደይትኽእል እንድሕር ደኣ ኮንካ ምኽንያት የብልካን። ልዕሊ ኩሉ ኸኣ ሓላፍነታዊ ዘይምዃን። ምኽንያቱ ናይ ካልኦት ሰባት ህይወት ኢንቮልቭ ትገብር ስለ ዘለኻ፣ ንስኻ ንነብስኻ ክትጥንቀቕ መጀመርያ፣ ድሕሪኡ ኸኣ ንኻልኦት እውን ክትልክም ከም ዝኾንካ ኣሚንካ፣ ተጠንቂቕካ ክትጓዓዝ ከም ዘለካ፣ ሓላፍነታዊ ክትከውን ከም ዘለካ፣ እዛ እያ እታ ናይ መወዳእታ ትበሃል። ስለዚ እቲ ቀንዲ ሰብ ስለ ዝኾነ፣ ሰብ ከኣ ሸለልትነት እዩ። እዚ ሸለልትነት እዚ ተሪር መቕጽዒ ሕጊ ኣለና። ካብኡ ንላዕሊ ክተርር እንተዝኽእል ጽቡቕ ነይሩ ንብል። ልዕሊ ኩሉ ግን ሪከርድ ክንሕዝ ክንክእል ኣለና። ናይዞም ከምዚ ዝኣመሰለ ቫይለት ዝገብሩ፣ ነዚ ሕጊ ዝጥሕስዎ ሪከርድ ንሕዝ፣ እዞም ሰባት እዚኣቶም ክሳዕ ምምንጣል ፓቴንት፣ መምርሒ ፍቓዶ ክሳዕ ምምንጣል ከተብጽሖ ክትክእል ኣለካ ትብል። መወዳእታ እቲ መፍትሒ እሱ እዩ። ሕራይ ኣቶ እስቲፋኖስ፣ ማሕበር ድሕነት ትራፊክ ጽርግያ ኤርትራ ሳልሳይ ሓፈሻዊ ጉባኤ ኣካይዱ ኣሎ። ኣብኡ ድማ በብዝምልከቶም ኣካላት መጽናዕታዊ ወረቓቕቲ ኣቕሪቡ እዩ። ውጽኢቱ ብመንጽር ትጽቢትኩም ከመይ ይግምገም? ኣብዚ ሓደ ብመጓዓዝያ ምድሪ፣ በዓል መዚ መጓዓዝያ ምድሪ፣ ክልተ ብሚኒስትሪ ጥዕና፣ ሰለስተ ፖሊስ ኤርትራ፣ ራብዓይ ከኣ ንእግረ መንገድና ንሕና ጸብጻብና እንዳቐረብና ከለኻ ብኣና ዝቐረበ እዩ ነይሩ ማለት እዩ። ሕጂ እቲ ብመጓዓዝያ ምድሪ ዝቐረበ ሓፈሻዊ ኮይኑ ንኩሉ መኣዝናት ዝጠመተ ሓደጋታት ትራፊክ ጽርግያ ኣብ ዓለም እንታይ ይመስል፣ ኣባና እውን እንታይ ይመስል፣ ንምግትኡ ከ እንታይ ክውሰድ ይከኣል ገለታት ዝበሃል መግለጺ ተዋሂቡሉ። ሚኒስትሪ ጥዕና ከኣ ብወገኖም ንሓደጋታት ትራፊክ ጽርግያ ጠንቅታት ዝኾኑ መነ መን እዮም፣ ንሳቶም ከ እንታይ እንታይ ሳዕቤናት ኣለዎም፣ ኣብ ሚኒስትሪ ጥዕና ኸ እንታይ እንታይ ጸገማት የምጽኡ እዩ። ንኣብነት እዚ ሲ ፓብሊክ ሄልዝ ኢሹ ስለ ዝኾነ፣ ከምኡ ስለ ዝኾነ ሲ ሚኒስትሪ ጥዕና ነቲ ብምኽንያት ሓደጋታት ከጋጥሞም ዝኽእል ናይ ስራሕ ጸቕጥታት፣ ናይ ማቴርያል ጸቕጥታት፣ ናይ ክኢላ ጸቕጥታት፣ ናይ ኣምቡላንስ ከም ዝኣመሰለ ኩሉ ኣብ ግምት ኣእትዩ ሰፊሕን ገላጽን ዝኾነ መብርሂ ሂቦም ማለት እዩ። ነዚ ንምግትኡ ከ እንታይ ክንገብር ኣለና ኢሎም ከኣ ናታቶም ሓሳባት ኣፍሲሶም ማለት እዩ። ገላጺ ዝኾነ ናይ ብሓቂ ክርዳእካ ዝኽእል ጽቡቕ ኣቀራርባ ዝቐረበ ወረቐት ነይሩ ማለት እዩ። ፖሊስ ኤርትራ ናይ 5 ዓመት ገምጋም እዮም ኣቕሪቦም። ፖሊስ ኤርትራ ከኣኒ ኣብ ውሽጢ ኤርትራ ዘጋጠመ ሓደጋታት እንታይ፣ ከመይ ከመይ ነይሩ፣ ክንደይ ሰብ ሞይቱ፣ ክንደይ ንብረት ዓንዩ፣ ዋጋ ክንደይ ነይሩ፣ እዚ ኩሉ ስታትስቲካዊ ሓበሬታ ጸብጻቦም ኣቕሪቦም፣ ንሳቶም ብመንገዶም እንታይ እንታይ ክግበር ክኽእል ኣለዎ፣ ሓደጋታት ትራፊክ ጽርግያ ከም ዝኣመሰለ እንዳቐጸለ እንድሕር ደኣ ከይዱ ሲ፣ እዛ ሃገር ንእሽቶ እያ። ስለዚ ክንድዚ ሰብ እንድሕር ደኣ ሃልቕ ኣልዩ ኮይኑ ሲ፣ ከመይ ጌርና ኢና ከምዚ ኢልና ክንቅጽል፣ ሓደ ነገር ክግበር ክኽእል ኣለዎ ተባሂሉ ለበዋታት ሓሊፉ ማለት እዩ። ብመንገድና ከኣ ኣብዘን ዝሓለፋ ናይ ስራሕ ግዜና ዘቕረብናየን ጸብጻብ ከነቕርብ ከለና፣ ኣብ ዓለም ሓደጋታት ትራፊክ ጽርግያ እንታይ ይመስል ኣሎ፣ ሃገርና ከኣ ዳርጋ ካብተን ልዑላት ሓደጋታት ዝፍጸመለን ሃገራት ኮይና እያ ትምዝገብ፣ ምስ ዘለና መጠን ተሽከርከርትን ብዝሒ ህዝብን ተራእዩ ክረአ ከሎ ማለት እዩ። ስለዚ እዚ ሓደጋታት ትራፊክ ጽርግያ እዚ ብኸምዚ ተገምጊሙ፣ ንሕና ሓደ ዓቢ ዕዮ ገዛ ይጽበየና ከም ዘሎ ከኣ ተረዲእና ማለት እዩ። ን4 ዓመታት ንጥፈታት ማሕበር ዝመርሐት ኣካያዲት ኣካል ብሓዳስ ኣካል ንምትካእ ምርጫ ክካየድ ነይርዎ፣ ግን ኣይተኻየደን። እታ ዝነበረት ከም ትቕጽል እዩ ተገይሩ። ብዛዕባ እዚ ሕጽር ዝበለ መብርሂ ክትህበና። እዚ ከም ዝፍለጥ ወለንታዊ ማሕበር እዩ። ናይ ብሓቂ ክትሪኦ ከለኻ ከኣኒ ቀሊል ኣይኮነን። ኣድካሚ እዩ። ብዙሕ ነገራት ዝሓተካ እዩ፣ ግዜ ይሓተካ፣ ካልእ ካልእ ብዙሕ ነገራት ዝሓተካ እዩ። ከምኡ እንዳገበርና ጸኒሕና፣ መቸም ንሕና በታ ዓቕምና፣ ነታ ኣበርኪትናያ ዘለና ኣብ ግምት ኣእቲና፣ ጸብጻብና ሂብና ከነረክብ ኢና ተደሊና። ኣጋጣሚ ኮይኑ መራጺት ኮሚቴ እውን ቆይማ ነይራ። ሽዕኡ መነ መን እዮም ክርቁሑ ኢልና እንዳተበገስና ከለና፣ እቲ ህዝቢ ነታ ዝጸንሐት ኮሚቴ ከተገልግል ግድነት ኢሉ ብዓብላሊ ድምጺ ሆ ስለ ዝበለ፣ እቲ ምርጫ ኣይተኻየደን። ዋእ፣ ንሕና ሓቂ ሓይሽ ደኺምና ኢና ብዘይ ቀልዓለም። ምድካም ጥራሕ ከይከውን ሓድሽ ሓይሊ ክህሉ ኸኣ ጽቡቕ እንድዩ። ካልእ ሰብ እንተዝመጽእ ኢልና እዩ ምርጫና ነይሩ። ከምኡ ገይሩ ሓላፍነት ከሰክመካ ከሎ እቲ ህዝቢ ግን እምቢ ክንብሎ ኣይከኣልናን። ዋእ፣ ብጸጋ ተቐቢልናዮ፣ ተስፋ ንገብር ከኣ ከም ትጽቢትና ከነገልግል። ኣብ መስመር ባጽዕ ኣስመራ ኣብ ቀንዲ ኩርባታት መስትያታት ይትከል ኣሎ። ዕላምኡ እንታይ እዩ? ካብቲ ቅድሚ ሕጂ ተተኺሉ ዝነበረ እሞ ዝተሰብረ ተመክሮ ብምቕሳም ከ ቅድሚ ምትካል ንቕሓት ምፍጣር ዶ ኣይምሓሸን? እቲ ቀንዲ ዕላማ እዚ እውን ልክዕ ከምቲ ኣብ ናይ ሬፍሌክተር ዝበልናዮ ማለት እዩ፣ ተረኣይነት እዩ። ሰኣን ተረኣይነት ከጋጥም ዝኽእል፣ እዚ ብቐትሪ እዩ፣ እቲ ብለይቲ እንድዩ፣ እዚ ኸኣ ብቐትሪ እዩ። ሰኣን ተረኣይነት ከጋጥም ዝኽእል ኣብዚ ብላይንድ ቤንድስ ዝበሃል ገለታት ወይ ድማ ሰኣን ተረኣይነት ከጋጥም ዝኽእል ኣብ ዕጹፍ፣ ኣብ ሕማቕ ኣንጎሎታት ማለት ሲ ደይረኣይ ኣንጎሎታት ክኸውን ከሎ፣ እቲ መስትያት ምስ ተተኽለ ብቕድሜኻ በንጻርካ ትመጽእ ዘላ ማኪና ከርእየካ ስለ ዝኽእል፣ ወይ ኣቕሓ ወይ ንብረት ወይ ዝኾነ እንስሳ ወይ ሰብ ክትሪኦ ስለ ትኽእል፣ እቲ መራሕ ማኪና ጥንቃቐ ክገብር ይኽእል እዩ። በዚ በንጻረይ ካልእ ማኪና ትመጽእ ኣላ ኢሉ ኣጽቢቡ እንድሕር ደኣ ጸኒሑ ኣብቲ ኣግፊዑ ክጽጋዕ ከም ዘለዎ ገታት ይሕብሮ ማለት እዩ። እዚ ሕጂ ናይ ብሓቂ ነቲ ሴፍቲ፣ ነቲ ድሕነት ዓብዪ ተራ ኣለዎ። ዓብዪ ተራ ኣለዎ ናይ ብሓቂ። መጀመርያ ሓድሽ ኣይኮነን፣ እቲ ኣብኡ ኣብቲ ከባቢ ዝነበረ ሰብ እውን ይፈልጦ እዩ ብዘይቀልዓለም። ግን እቲ ቅድሚ ሕጂ ዝነበረ ተተኺሉ ዝነበረ መስትያት ወይ መረጼን ንሱ ጥርሙዝ እዩ ነይሩ። ጥርሙዝ እዩ ነይሩ፣ ብእምኒ ብቐሊሉ ይስበር ነይሩ ማለት እዩ። ነዊሕ እውን ከይሰርሐ ብዙሕ ተሰይሩ እንድዩ። ሕጂ ግን እዚ ተተኺሉ ዘሎ መረጼን ስቴንለስ ስቲል እዩ ተሰሪሑ። ሓጺን። መስትያት ኮይኑ ግን ሓጺን። ክትሰብሮ ኣይትኽእልን ኢኻ ማለት እዩ። ወይ ድማ ነዊሕ ዓመታት ክገልግል ይኽእል እዩ። ክጭፍለቕ ግን የብሉን ዋላ ከምኡ እንተኾነ። ስለዚ ንሕና እንታይ ኢና መዲብና ዘለና? ህዝቢ ነዚ ንብረት እዚ ንብረት መንግስትን ንብረቱን ምዃኑ ፈሊጡ፣ እዚ ምስ መሻርኽቲ ተተኸለ እዩ። ንብረቱ ምዃኑ ፈሊጡ ባዕሉ ክሕልዎን ክከናኸኖን ሓላፍነት ክስከም ክኽእል ኣለዎ ኢልና ጎስጓሳዊ ጽሑፋት ኣዳሊና ኣለና ንሕና ሕጂ። ኣጋጣሚ ኮይኑ ምስ ምዕጻው ቤት ትምህርቲ ገለታት ምናልባት ኣይሰልጠናን ንኸውን ኢልና ኣለና ሕጂ። ነተን ምምሕዳራት ግን እተን ተዳልየን ዘለዋ ብሮሸራት ንኹለን ክንዕድለን ኢና። ነቶም ኣብኡ ዘለዉ ምምሕዳራት ከኣኒ ኣፍልጦ ክህልዎም፣ ሓላፍነት ከኣ ክወስዱ። ሓላፍነት ወሲዶም ንብረቶም ክሕልዉ፣ ንድሕነቶም ከኣ ስለ ዝኾነ ኣፍልጦ ክህልዎም እሞ ከምቲ ቀዲምና ክንዛረበሉ ዝጸናሕና ማለት እዩ። ነቲ ድሕነት ሓደ ነገር ከበርክትሉ ምእንቲ ንቕሓቶም ከማዕብሉ ክንገብር ኢና ማለት እዩ። ኣብ ካልእ እውን ኣይግበርን እዩ ማለት ኣይኮነን። ሕጂ እታ መንገዲ ባጽዕ ዝነበረት ተወዲኣ ኣላ። ኢንፋክት ካብቲ ዝነበሩ ተወሰኽቲ 51 መስትያት እዩ ተተኺሉ ዘሎ። ሕጂ ናብኡ ብዙሕ እዩ ክሳዕ ጋሕተላይ በጺሑ ኣሎ። ዝተረፈ ቁሩብ ክህሉ ይኽእል እዩ። እሱ ኣብዚ ከባቢ ጥንቁላሓስ ገለታት ክትከል እዩ ተባሂሉ ኣሎ። ግን ኣብ ብዙሕ ቦታታት ኣገዳሲ ስለ ዝኾነ እዚ መስትያታት እዚ ቀጻልነት ክህልዎ ተስፋ ንገብር። በይንኻ ዝግበር ኣይኮነን። ኩሉ ግዜ ከምቲ ትፈልጥዮ መሻርኽቲ ክህልዉና እዮም። ስለዚ ክሳዕ ሕጂ ግን ኣብዚ ደረጃ እዚ ተበጺሑ ኣሎ ክበሃል ይከኣል እዩ። ኣብ መወዳእታ ብእተመሓላልፎ መልእኽቲ ቃለ መሕትትና ክንዛዝም ኣቶ እስቲፋኖስ። ኩሉ ሰብ ሓላፍነት ክወስድ ክኽእል ኣለዎ ኢና ዘለና። ብፍላይ እቶም መሻርኽቲ ዝበሃሉ ኣካላት ሓላፍነት ክወስዱ ክኽእሉ ኣለዎም። ናይ በይንና ኣይኮነን። እቲ ህዝቢ ኸኣ ብኡ መጠን ንቕሓቱ ከማዕብል ክኽእል ኣለዎ። ንቕሓቱ ምስ ማዕበለ ኸኣ እሱ እውን ሓላፍነት ክወስድ ክኽእል ኣለዎ ማለት እዩ። ስለዚ ከምኡ እንድሕር ደኣ ጌርና ነዚ ሕጂ ኣሰካፊ እንዳኾነ ዝመጽእ ዘሎ ሓደጋታትና ናይ ብሓቂ ክንንክዮ ንኽእል ኢና። ኣብ ናቕፋ ተደኲና ትርከብ ኣሕዳሪት ቤት ትምህርቲ ስነ ኪነት ዊና፣ ንኽልተ ዓመት ብግብርን ክልሰ ሓሳብን ዘምሃረቶም 44 ደቂ ኣንስትዮ ዝርከብዎም 151 ተማሃሮ ብሰርቲፊኬት ኣመሪቓ። ተመረቕቲ 20 ብዕረያ መኪና፣ 16 ብስርሓት ሓጺን፣ 21 ብጽርበት ዕንጸይቲ፣ 18 ብስርሓት ህንጻ፣ 17 ብጽርበት ሓጺን፣ 21 ብኤሌክትሪክ፣ 21 ብቕየሳ፣ 17 ድማ ብንድፊ እዮም ትምህርቶም ዛዚሞም። ዳይሬክተር እታ ቤት ትምህርቲ ኣብ ዘስምዖ ቃል፣ ተማሃሮ ቀሲሞሞ ዘለዉ ትምህርቲ መበገሲ ምዃኑ ተገንዚቦም፣ ሞያኦም ንምዕባይ ከይተሓለሉ ክነጥፉ ብምዝኽኻር፣ ብውፉይ ስራሕ ኣብ ዝሰላሰል ሃገራዊ መደባት ልምዓት እጃሞም ከዕዝዙ ተላብዮም። ሃማደኤ ጨንፈር ዞባ ዓንሰባ ዓቕምታት ደቂ ኣንስትዮ ንምምዕባል ዝተኻየደ ንጥፈታት ኣተባባዒ ውጽኢት ከም ዝተረኽቦ ካብ 24 ክሳብ 25 ሰነ ኣብ ከተማ ከረን ኣብ ዘካየዶ ኣኼባ ገምጊሙ። እቲ ጨንፈር፣ ሞያዊ ዓቕሚ፣ ጥዕናዊ ኣፍልጦን ንቕሓትን፣ ከምኡውን ቁጠባዊ ኩነታት ኣባላቱ ክብ ንምባል ኣብ ትሽዓተ ንኡስ ዞባታት ናይ ዝወጠኖ መደባት ገስጋስ ኣብ ዝገምገመሉ፣ ኣብ ምክትታል ጥዕና ኣደን ዕሸልን፣ ምብራኽ ፖለቲካዊ ንቕሓትን ናይ ምሕደራ ዓቕሚ ዝተሰላሰለ ንጥፈታት ምዕባለታት የመዝግብ ከም ዘሎ በሪሁ። ሓላፊ ጨንፈር ኣብ ዘስምዓቶ ቃል፣ ደቂ ኣንስትዮ ዞባ ምስ ኩሉ ብድሆታት ኣጥርየንኦ ዘለዋ ንቕሓትን ዓቕምን፣ ንጥፈታተን ብኣድማዕነትን ጽፈትን ንኸተግብራ ደፋኢ ሓይሊ ኮይኑ ከም ዘሎ ብምብራህ፣ ኣብ ምውዳብ ሓደስቲ ኣባላት፣ ምክትታል ንኡስ ለቓሕ ዝወሰዳ ደቂ ኣንስትዮ፣ ተሳታፍነት ደቂ ኣንስትዮ ኣብ መስርሕ ምርጫ ምምሕዳራት ከባቢ፣ ከምኡውን ኣብ ምውጋድ ሃሳዪ ልምድታት ገና ሓያል ዕዮ ከም ዘድሊ ኣገንዚባ። ተሳተፍቲ ብወገነን፣ ቀዳምነታት ደቂ ኣንስትዮ በብከባቢኡ ክጽናዕ፣ ኣብ ምውዳብ ዝረአ ዘሎ ድኻማት ብግቡእ ክልለ፣ ቁጠባዊ መነባብሮአን ንምምሕያሽ ዝወስድኦ ንኡስ ለቓሕ ኣብ ግዜኡ ዘይመልሳ ኩነታተን ክፍለጥ፣ ምስራሕ መጸበዪ ነፍሰ ጾራት ኣብ ትካላት ጥዕና ብሰፊሑ ክስርሓሉ ዝብል ርእይቶታት ኣቕሪበን። ኣብ መወዳእታ ድማ፣ ኣባላት ኣካዳሚያውን ሞያውን ዓቕሚ ደቂ ኣንስትዮ ክብ ንምባል ማሕበር ብዕቱብ ዝሰርሓሉ ዘሎ ጉዳይ ምዃኑ ክሕበር እንከሎ፣ ኣቐዲመን ሞያ ዝቐሰማ ኣባላት ህላወአንን ኣበርክቶኦንን ክጽናዕ፣ ደቂ ኣንስትዮ ቁጠባዊ ጉዕዘአን ንምውሓስ ብንኡስ ንግድን ሕርሻን ዝነጥፋሉ ተራድኦታት ከም ዘመስርታ ክግበር፣ ነፍሲ ወከፍ ጓል ኣንስተይቲ ድማ ኣብ ትሕቲ ጽላል ማሕበር ተጠርኒፋ ባይታ ናይ ስራሕ ክጣጥሓላ መዘኻኸሪ ቀሪቡ። ኣብ ንኡስ ዞባ ሰልዓ ተጠቃምነት ዕድላት ትምህርቲ ንምዕዛዝ ይስራሕ ምህላዉ ክግለጽ እንከሎ፣ ኣብ ንኡስ ዞባ ሻምብቆ ድማ ንጥፈታት ትምህርቲ ዝግምግም ርክብ ተኻይዱ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ተምሃሮ ክሳብ ዝለዓለ ደረጃ ትምህርቶም ከይቅጽሉ ዝዕንቅጾም ዘሎ ማሕበረ ቁጠባዊ ሽግራትን ካልእ ማሕለኽታትን ኣለሊኻ ንምውጋዱ ይስራሕ ከም ዘሎ ተገሊጹ። ቤት ጽሕፈት ትምህርቲ እቲ ንኡስ ዞባ ኣብ ዝሃቦ ሓበሬታ፣ ናይ ትምህርቲ ዕድል እናሰፍሐ ይመጽእ እኳ እንተሎ፣ ብሰንኪ ሰበኽ ሳግማዊ መነባብሮን ካልኦት ማሕበራዊ ሽግራትን ግና፣ ቁጽሪ ናይቶም ኣብ ግቡእ ዕድሚኦም ናብ መኣዲ ትምህርቲ ዝቐርቡ ቆልዑ ትሑት ኣብ ርእሲ ምዃኑ፣ ክሳብ ካልኣይ ደረጃ ከም ዘይበጽሑ ብምሕባር፣ ምስ ምምሕዳርን ነበርትን ብምርድዳእ ፍታሕ ንምርካብ ዝተጀመረ መደብ ከም ዘሎ ኣረዲኡ። ብመሰረት እቲ መደብ፣ ካብ ምምሕዳራት ከባቢ ደባሳታን ባንደልጊተን ዝተዋጽኡ ናብ ኣሕዳሪት ቤት ትምህርቲ ኣስማጥ ከይዶም ትምህርቶም ክቕጽሉ ዘይከኣሉ ክልተ ደቂ ኣንስትዮ ዝርከቦም 34 ተምሃሮ ሓምሻይ ክፍሊ ናይ መነባብሮን መሳለጥያን ጠለባቶም ብህዝብን ምምሕዳርን ከም ዝማልኣሎም ስለ ዝተገብረ፣ ኣብ ርከብ ናይ ሻድሻይን ሻውዓይን ደረጃ ትምህርቶም ይከታተሉ ከም ዘለዉ እቲ ሓበሬታ ብተወሳኺ ኣረዲኡ። ቀጻልነት ናይዚ መደብ ንኽወሓስን ተሳታፍነት ተምሃሮ ክብ ንኽብልን ጠለብ ምኽፋት ኣሕዳሪት ቤት ትምህርቲ ኣብቲ ከባቢ ቆላሕታ ክወሃቦ ድማ ጸዊዑ። ተምሃሮ ኣብ ዝሃብዎ ርእይቶ፣ ዝተኸፍተሎም ዕድል ካብ ከባቢኦም ከይርሓቑ ብባህልን ልምድን ሕብረተሰቦም ተማእኪሎም ክመሃሩ ስለ ዝሓገዞም፣ ክሳብ ካልኣይ ደረጃ ንክቕጽሉ ምእንቲ ኣሕዳሪት ቤት ትምህርቲ ክትክፈተሎም ተላብዮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሻምብቆ ኩነታት ኣብያተ ትምህርትን መስርሕ ምምሃርን ምስትምሃርን ዝግምግም ርክብ ተኻይዱ። ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ተሳታፍነት ኣብ መኣዲ ትምህርቲ ገና ኣብቲ ዝድለ ደረጃ ከም ዘይበጽሐ ጠቒሱ፣ ቁጽሪ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ንምባል ክውሰዱ ዝጸንሑ ተበግሶታት ውጽኢቶም ኣድማዒ ስለ ዘይኮነ ብዝሓየለ ውዳበ ክስርሓሎም ኣተሓሳሲቡ። ርእሰ መማህራን ኣብ ዘቕረብዎ ጸብጻባት ድማ፣ ኣብተን ትካላት ትምህርቲ ዘሎ ሕጽረት መሳለጥያታትን ዘይተማልአ ትሕተ ቅርጽን ንመስርሕ ምምሃርን ምስትምሃርን ዕንቅፋት ይፈጥረሉ ስለ ዘሎ፣ ቆላሕታ ክግበረሉ ኣዘኻኺሮም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪ ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ንምክትታልኩም ደጊምና ብኽብሪ ንዕድም። ኣብ ዲሞክራሲያዊት ሪፓብሊክ ኮንጎ ተላቢዑ ዝጸንሐ ሕማም ኢቦላ ሙሉእ ብሙሉእ ኣብ ትሕቲ ቁጽጽር ከም ዝኣተወ ውድብ ጥዕና ዓለም ብ23 ሰነ ኣፍሊጡ። እቲ ኣህጉራዊ ውድብ ኣብ ዘውጽኦ መግለጺ፣ ንልዕሊ 10 መዓልታት ዝኾነ ሓድሽ መልከፍቲ ናይቲ ሕማም ከም ዘይተመዝገበ ብምሕባር፣ እቲ ኩነታት ንዝመጽእ ሓደ ወርሒ ከም ዘለዎ ምስ ዝቕጽል፣ ዲሞክራሲያዊት ሪፓብሊክ ኮንጎ ሙሉእ ብሙሉእ ካብ ኤቦላ ነጻ ክትበሃል ምዃና ኣፍሊጡ። ለብዒ ኤቦላ ኣብ ሰሜናዊ ምዕራብ ዲሞክራሲያዊት ሪፓብሊክ ኮንጎ ኣብ ዝርከባ ሰለስተ ዞባታት ተኸሲቱ ምጽንሑ ዝሓበረ ውድብ ጥዕና ዓለም፣ ናይ መወዳእታ ግዳይ ናይቲ ሕማም ኣብ ዝሓለፈ 6 ሰነ ከም እተለለየ፣ ጥዕናዊ ክንክን ክካየደሉ ድሕሪ ምጽናሕ ድማ ቅድሚ ሰለስተ መዓልታት ከም ዝዓረፈ ብምግላጽ፣ ብድሕሪኡ ዝተረኣየ ሓድሽ መልከፍቲ ከም ዘየለ ኣረዲኡ። ክኢላታት ጥዕና ዲሞክራሲያዊት ሪፓብሊክ ኮንጎን ክኢላታት ምክልኻል ለብዕቲ ሕማምን ኩሎም በቲ ሕማም ምስ ዝተለኽፉ ምቅርራብ ዝነበሮም ጥቡቕ ምክትታል ብምግባር፣ ነቲ ሕማም ኣብ ዝሓጸረ እዋን ኣብ ትሕቲ ቁጽጽር ከውዕልዎ ከም ዝኸኣሉ ይግለጽ። ብዘይካዚ፣ ዝተኻየደ ጎስጓሳትን ጥዕናዊ ኣስተምህሮታትን ነቲ ሕማም ኣብ ትሕቲ ቁጽጽር ንምውዓል እውን ልዑል ኣገዳስነት ከም ዝነበሮ ይግለጽ። ለብዒ ኤቦላ ኣብ ምዕራብ ኣፍሪቃዊት ሃገራት ጊኒን ሰራልዮንን ህይወት ልዕሊ 10,000 ሰባት ድሕሪ ምቕዛፉ ከቢድ ጥዕናዊ ሓደጋ ኮይኑ ምጽንሑ ኣይርሳዕን። ፕረዚደንት ኣሜሪካ ዶናልድ ትራምፕ ኣብ ዋሽንግተን ምስ ንጉስ ዮርዳኖስ ኣብ ዝገበሮ ርክብ፣ ኣብ ጉዳይ ዞባ ማእከላይ ምብራቕ ብሓፈሻ፣ ጉዳይ ኒውክለሳዊ መደባት ኢራንን ምስሓብ ኣሜሪካ ካብቲ ስምምዕን ኣመልኪቱ ተዘራሪቡ። ፕሬዚደንት ትራምፕ ድሕሪ እቲ ርክብ ኣብ ዝሃቦ ጋዜጣዊ መግለጺ፣ ኣሜሪካ ካብቲ ኒውክለሳዊ ስምምዕ ኢራን ድሕሪ ምውጻኣ፣ ኣብ ዞባ ማእከላይ ምብራቕ ዓበይቲ ገስጋሳት ከም እተመዝገበ ሓቢሩ። እንተኾነ ግን፣ ፕሬዚደንት ትራምፕ ነቲ ሃገሩ መርሓ ጎደና መጻኢ ዘተ ሰላም እስራኤልን ፍልስጤምን ከተውጽእ ምዃና ዝሃቦ መግለጺ ብዝምልከት ሓበሬታ ኣይሃበን። ንጉስ ዓብደላ ጉዳይ እስራኤልን ፍልስጤምን መዕረፊ ከይረኸበ፣ ኣብ ዞባ ማእከላይ ምብራቕ ዘላቒ ሰላም ክሰፍን ከም ዘይክእል፣ ኣብ ዝሓለፈ ሰሙን ኣብ ዮርዳኖስ ምብጻሕ ምስ ዝፈጸመ ቻንስለር ጀርመን ኣብ ዝገበሮ ርክብ ገሊጹ ምንባሩ ይፍለጥ። ብኣማኢት ኣሽሓት ዝቑጸሩ ፍልስጤማውያን ስደተኛታት ኣዕቂባ እትርከብ ዮርዳኖስ፣ ኣብ ፍታሕ ክልተ ሃገራት ዝተመርኮሰ ዘተ ሰላም እስራኤልን ፍልስጤምን ክካየድ እያ እትጽውዕ። ይኹን እምበር ኣሜሪካ ንኤምባሲኣ ካብ ከተማ ተል ኣቪቭ ናብ ኢየሩሳሌም ምግዓዝ ነቲ ብሃገራት ዞባ ማእከላይ ምብራቕ ዝቐርብ ዘሎ ጻውዒት ምምስራት ክልተ ሃገራት ዝጻረር ምዃኑ ዮርዳኖስ ካብ እትርከበን ሃገራት ማእከላይ ምብራቕ ተቓውሞ ከም ዝገጠሞ ይፍለጥ። በዚ ድማ ርክብ ፕሬዚደንት ትራምፕን ንጉስ ዓብደላን ኣብ ምንጻር ናይ መጻኢ ፖሊሲ ኣሜሪካ ኣብ ዞባ ማእከላይ ምብራቕ ብሓፈሻ፣ ጉዳይ ሰላም እስራኤልን ፍልስጤምን ድማ ብፍላይ ልዑል ኣገዳስነት ከም ዝህልዎ እዩ ዝግለጽ ዘሎ። ብ24 ሰነ ኣብ ዝተኻየደ ፕሬዚደንታዊ ምርጫ ቱርኪ ፕሬዚደንት ረሲፕ ጠይብ ኤርዶጋን ተዓዊቱ። ብመሰረት መግለጺ ኮሚሽን ምርጫ ቱርኪ ፕሬዚደንት ኤርዶጋን 53 ሚእታዊት ብምርካብ ንዝመጽእ 5 ዓመታት ነታ ሃገር ክመርሓ እዩ። በዚ ድማ ፕሬዚደንት ኤርዶጋን ኣብ ትሕቲ እቲ ንፕሬዚደንት ሙሉእ ስልጣን ዝህብ ሓድሽ ቅዋም ቱርኪ ስልጣን ክርከብ እዩ። ኣብዚ ምርጫ ቀንዲ ተቐናቓኒ ፕሬዚደንት ኤርዶጋን ዝነበረ ሙሓረም ኢንስ 31 ሚእታዊት ድምጺ ከም ዝረኸበ፣ እቶም ዝተረፉ ኣርባዕተ ሕጹያት ድማ ብጠቕላላ ትሕቲ 9 ሚእታዊት ድምጺ ከም ዝረኸቡ ኮሚሽን ምርጫ ቱርኪ ሓቢሩ። ፕሬዚደንት ኤርዶጋን ንደገፍቱ ኣብ ዘስምዖ መደረ ምስጋንኡ ብምግላጽ ዓወቱ ዓወት መላእ ህዝቢ ቱርኪ ምዃኑ ገሊጹ። ኣብ ዝሓለፈ ወርሒ ጉንበት ኣብ መንጎ ፕሬዚደንታት ደቡብ ኮርያን ሰሜን ኮርያን ድሕሪ ዝተኻየደ ታሪኻዊ ርክብ ዲፕሎማስያዊ ዝምድና ክልቲኤን ሃገራት ጽቡቕ ይግስግስ ከም ዘሎ ምስቲ ዞባ ቅርበት ዘለዎም ተንተንቲ ገሊጾም። እዚ ዝቃላሕ ዘሎ ንክልቲኤን ኮርያታት ዘራኽብ መስመር ባቡር ምድሪ ንምህናጽ፣ ከምኡውን መስመር ባቡር ምድሪ ሰሜን ኮርያ ንምምዕባል ኣብ ዘኽእል መዳያት ዘተኮረ ርክብ ብ26 ሰነ ድሕሪ ምክያደን እዩ። እቲ ኣብ ደቡባዊት ዓዲ ዝተኻየደ ርክብ ላዕለዎት ሰብ መዚ፣ ኣብ መጻኢ ንክልቲኤን ሃገራት ዘራኽብ መስመር ባቡር ምድሪ ንምህናጽ ኣብ ዘኽእል መዳያት ዘተኮረ ምዃኑ ተገሊጹ። ኣብቲ ርክብ ዝተሳተፉ ሰብ መዚ ደቡብ ኮርያ ኣብ ዝሃብዎ መግለጺ፣ እቲ መደብ ምስቲ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳታት ክትግበር ዝከኣል እኳ እንተዘይኮነ፣ እቲ እገዳ ምስ ተላዕለ ክህሉ ኣብ ዝኽእል ኣማራጺታት ኣተኲሮም ከም ዝተዘራረቡ ሓቢሮም። ንክልቲኤን ሃገራት ዘራኽብ መስመር ባቡር ምድሪ ምስ ዝህነጽ፣ ኣብ ምምዕባል ርክባት ህዝብን ንግዳዊ ንጥፈታትን ልዑል ኣገዳስነት ከም ዝህልዎ እዩ ዝግለጽ። ኣቐዲመን ክልቲኤን ሃገራት ኣብ መፋርቕ ናይዚ ወርሒ ሰነ ናይ ላዕለዎት ኣዘዝቲ ሰራዊት ርክብ ምክያደን ይዝከር። ኢራን ካብቲ ኣብ 2015 ዝተበጽሐ ኣህጉራዊ ኒኩለሳዊ ስምምዕ ከይትወጽእ ሩስያ ተማሕጺና። ሚኒስተር ጉዳያት ወጻኢ ሰርጌይ ላቭሮቭ፣ ምፍራስ እቲ ስምምዕ ብፍላይ ንጸጥታ ዞባ ማእከላይ ምብራቕ ኣብ ሓደጋ ዘእቱ ምዃኑ ጠቒሱ፣ ኢራንን ኣብቲ ስምምዕ ዝኸተማ ካልኦት ሃገራትን ከኽብርኦ ጸዊዑ ኣሎ። ሚኒስተር ላቭሮቭ ብ25 ሰነ ምስ ኢራናዊ መዘንኡ መሓመድ ጃቫድ ዛሪፍ ኣብ ዘካየዶ ናይ ቴሌፎን ርክብ፣ ሃገሩ ነቲ ስምምዕ ንምውሓስ ከም እትሰርሕ ኣፍሊጡ። ሚኒስተራት ጉዳያት ወጻኢ ሰርጌይ ላቭሮቭን መሓመድ ጃቫድ ዛሪፍን ኣብ ምምዕባል ክልተኣዊ ቁጠባውን ዲፕሎማስያውን ጉዳያት ከም ዝተዘራረቡ እውን ተፈሊጡ። ብምውጻእ ኣሜሪካ ካብቲ ስምምዕ ዝተቖጥዐት ኢራን፣ ኣድላይ ምስ ዝኸውን ንሳ እውን ከም እትስሕብ እያ ክትገልጽ ጸኒሓ። ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።